ሓውካ እንተበደለካ፣ ኪድ ንስኻን ንሱን ኣብ በይንኹም ግንሓዮ። እንተ ሰምዓካ፣ ንሓውካ ረባሕካዮ። እንተ ዘይሰምዓካ ግና፣ ብኣፍ ክልተ ወይ ሰለስተ ምስክር ኩሉ ነገር ክጸንዕ ሓደ ወይ ክልተ ምሳኻ ውሰድ። ንኣታቶም እንተ ዘይሰምዖም ከኣ፣ ንማሕበር ንገራ። ነታ ማሕበር እንተ ዘይሰምዓ ግና፣ ከም ኣረሜን ከም ተጋውን ረኣዮ። ኣብ ምድሪ ዝኣሰርኩምዎ ኩሉ ኣብ ሰማይ እሱር ክኸውን እዩ። ኣብ ምድሪ ዝፈታሕኩምዎ ኩሉ ድማ ኣብ ሰማይ ፍቱሕ ከም ዝኸውን ብሓቂ ይብለኩም ኣለኹ። ክልተ ወይ ሰለስተ ኮይኖም ብስመይ ኣብ ዝተኣከብሉ፣ ኣነ ኸኣ ኣብኡ ኣብ ማእከሎም እየ እሞ፣ ክልተ ካባኻትኩም ኣብ ምድሪ ብዝልምንዎ ነገር ኩሉ እንተ ተሰማምዑ፣ ካብቲ ኣብ ሰማያት ዘሎ ኣቦይ ክወሃቦም እዩ፣ ኢለ ከም ብሓድሽ እብለኩም ኣለኹ። ሽዑ ጴጥሮስ ቅርብ ኢሉ፣ "ጎይታይ፣ ሓወይ እንተ በደለንስ ክንደይ ሳዕ ክሓድገሉ? ክሳዕ ሸውዓተ ዶ?" በሎ። የሱስ በሎ፣ "ክሳዕ 70 ሳዕ ሸውዓተ እምበር፣ ክሳዕ ሸውዓተ ሳዕ ኣይብለካን።"